ስዉር ህያብ። ደራሲ ጆሜትራ ደጀን ተኽለ። ስዉር ህያብ። ሰላም ዝኸበርኩም ተኸታተልቲ መደባትና፣ ከመይ ኣለኹም? ኣብ ህይወትኩም ሙሉእ ጥዕና፣ ኣብ ስራሕኩም ኣሳልጦ ዘለዎ ህይወት ከተሕልፉ ሰናይ ትምኒትና እዩ። ኣብ ዝሓለፈ መበል 10ይ ክፋል ተኸታታሊ ዛንታና ስዉር ህያብ፣ ሜሮንን ተስፋይን ጽቡቕ ከም ዝተረዳድኡን ሜሮን ድማ ንተስፋይ ኣብ ገዛና ክትቅመጥ ኢኻ፣ ባባ እውን ይፈትወካ እዩ ከም ዝበሎ፣ ኣስመሮምን ሲራክን ድማ ኮፍ ኢሎም እናዕለሉ እንከለዉ፣ ሜሮን ቴሌፎን ደዊሉ ብዛዕባ ስራሕ ከም ዝተዛረቦም ከም ዘዕለሉን፣ እንድሕር ካልኣይ ግዜ ደዊሉ ናብቲ ስራሕ ክንምለስ ኣለና ከም ዝተበሃሃሉ፣ ራህዋን ሲልቫናን ድማ ብዛዕባ ጉዳይ ናሆም ከም ዝተዘራረባን፣ ሲልቫና ድማ ኣዲኡ ንሜሮን ደዊላ፣ ሜሮን ወደይ ብሰንክኻ ሓሚሙ ከም ዝበለታን ሲልቫና ከም ዝተቐርቀረትን፣ ወይዘሮ ንግስቲ፣ ኣቶ መስፍንን ኣቶ በርሀን ድማ ብዛዕባ ናይ ወዶም ምቅይያር ጠባይ ከም ዝተሓጎሱን፣ ተስፋይ ነታ ስራሕ ምሓዙ ድማ ንኣቶ መስፍን ከም ዘሐጎሶም ከም ዝተዘራረቡ፣ ኣብ መወዳእታ ድማ ታደሰን ሜሮንን ኣብ ሓደ ባር ኮፍ ኢሎም እንዳሰተዩ ከለዉ ብዛዕባ ሲልቫና ከም ዝተዘራረቡን፣ ታደሰ ድማ እንታይ ኮንካ ቴሌፎን ደዊልካላ ዘይተቐበለትካ ምስ በሎ፣ ናብዛ ቴሌፎን ገጽካ ከይትድውል ርክብና ነቋርጽ ኢላ መልእኽቲ ከም ዝሰደደትለይ ከም ዝበሎን፣ ታደሰ ድማ ብስንባደ ኣብ ኢዱ ዝነበረት ቢኬሪ ናብ ባይታ ፈንዩ ከም ዝሰደዳ ኢና ተኸታቲልና ኔርና። መበል 11 ክፋል ዛንታና ትስዕብ። ታደሰ ምስታ ትዓርብ ዝነበረት ጸሓይ ኩነታት ዓርኩ ኣሻቒልዎ ነበረ። ዓይኑ ሰሪቑ ንዓርኩ ድሕሪ ምጥማት፣ "ዓርከይ ደኣ እሞ ስቕ ኢልካ እንዲኻ ኣብ በረት ትጽሕፍ ዘለኻ?" ሜሮን ብጸጋማይ ኢዱ ጎታን ጸጉሪ ርእሱ ሓኸፍ ሓኸፍ ኣበለ። እንታይ ኢሉ ክዛረብ ከም ዘለዎ ዝጠፍኦ ክመስል፣ "እንታይ ድዩ መሲሉካ? ኣነ ብዘይካ ሲልቫና ኣብ ልበይ ቦታ ዘለዋን ንህይወተይ ቅሳነት ትህብ ጓል የላን ዝበለት ትበለኒ፣ ካብ ልበይ ከውፅኣን ካብ ዘላቶ ክርሕቕን ዓቕሚ የብለይን።" ዓርኩ ክሳብ ክንደይ ኣብ ዓሚቕ ፍቕሪ ጥሒሉ ከም ዘሎ ክርዳእ ኣይተጸገመን ታደሰ። ስለዚ ልቡ ዝጎድእ ዘረባ ካብ ምዝራብ ክቑጠብ ኣለኒ ድማ በለ ብውሽጡ። "ምፍቃርካ እኮ ኣይኮነን ዝጽላእ ዘሎ ሜሪ። እቲ ጸገም ግን በዚ ንስኻ ትጥምታ ዘለኻ ዓይኒ ኣይኮነትን ሲልቫና ትጥምተካ ዘላ። ናባይ ጥራይ ከም ተቋምት ክገብራ እየ። ጥራይ ንስኻ ሓግዘኒ።" "ንምንታይ ግን ብሓደ ኢድካ ከተጣቕዕ ትፍትን ኣለኻ ሜሮን?" "ስለ ዘፍቀርኩ እየ። ፍቕሪ ይርድኣካ እንድዩ ንስኻ። ዋእ፣ እንታይ ገይራትካ ሲልቫና ክንዲ ዝተዋርዳ ዘለኻ?" "ፍቕሪ ከቶ ኣይተቋርጽን እያ ይብል ቅዱስ ቃል። ከምዚ ናትካ እዩ። ንሳ ዋላ እናረሓቐትካ ንስኻ ግን ናብ ልባ ክትመልሳ ትጽዕር ኣለኻ። ነቲ እከይ ብሰናይ ሰዓሮ ዝብል እውን እኮ ኣሎ። ስለዚ እናፈለጥካ ኣይትገድደኒ።" "ጽቡቕ ኣለኻ ሜሮን። እንተኾነ ሲልቫና ከምቲ ንስኻ ብምልኣት ፍቕሪ ሂብካ ዘማሞቕካያን ዘኽበርካያን ንሳ ከምኡ ኣይኮነትን ንዓኻ።" "ታደሰ፣ ሓደ መዓልቲ ክትከውን እያ። ካብ ሲልቫና ክፍለ ይደልን እየ በጃኻ። እንተኽኢልካ ሕጂ ደዊልካ ከም ትመጽእ ግበራ።" "ርግእ ኢልካ ሕሰብ ሜሮን። ኣፍቃሪት ክትመርጽ እንከለኻ ብዛዕባ መጻኢኻ ኢኻ ትውስን ዘለኻ። ስለዚ ምሳኻ ኣብ ጎንኻ ኮይና ንራህዋኻን ጸገምካን ምሳኻ ትካፈል ብጸይቲ ኢኻ ትመርጽ ዘለካ። ጓል መንገዲ ተምጽእ ታደሰ። እዛ ዝበልኩኻ ጥራይ ግበር።" "ክትሰምዓኒ ፈትን ሜሮን። ህውኽ ዝብኢ ቀርኒ ይነክስ ይብሉ ኣቦታትና ክምስሉ። ስለዚ ርግእ ኢልና ኣድቂቕና ንሕሰብ። ህይወት ምርጫ እያ። ኣብ ምርጫ ህይወት ሓንሳብ ተተጋጊኻ ድማ ክትመልሶ ትኽእል ኣይኮንካን።" "ዋ፣ በጃኻ፣ በጃኻ ምዕዶ ኣይተብዝሓለይ። ኣብ ገዛ ዘሎ ምዕዶ ይኣኽለኒ። ኩሉ ገዲፍካ ምስ ሲልቫና ክተራኽበኒ ጥራይ ከኣል። ኣነ ዘድልየኒ ሕጂ ንሱ እዩ።" "ሜሮን፣ ስለምንታይ ኢኻ ክትሰምዓኒ ዘይትኽእል ዘለኻ? ምርኻብ ደኣ እንታይ ጸገም ኣለዎ? እንተኾነ ምስ ተራኸብኩም እንታይ ከም ትብላ ግን ሕሰብ።" "ምሕሳብ ዘድልየ ኣይኮነን። ኣብ ልዕሊኣ ዘለኒ ፍቕሪ ባዕሉ ክዛረብ እዩ።" "እዋ፣ ንዓባ ግደፈኒ ሜሮን። በይንኻ ኣብ ሓሻዊ ፍቕሪ ትእቶ። ፍቕሪ እኳ በይንኻ ትኸዶ መንገዲ ኣይኮነን። እዛ ብኣካላን ብመንፈሳን ምሳኻ ዘየላ ጓል ድማ ነዚ ንስኻ ተድምጾን ትልግሶን ዘለኻ ፍቕሪ ማልስ ዘለዋ ኣይመስለንን።" "ኣይትላገጽ እባ፣ ግደፍ እባ ኣይትላገጽ። ሓቀየ፣ ፍቕሪ እኮ ምስ ሃብካ ዕጽፊ እዩ ዝምለሰልካ። ኣባኻ ግን ከምኡ ይኮንኩን ዝርኢ ዘለኹ። እኳ ደኣ በንጻሩ ክትቁንዞ እየ ዝዕዘበካ ዘለኹ። ከምዚ ኢልካ ኸ ኣፍረ ዘለዎ ፍቕሪ ክህበካ ኣይትጸበ። ታደሰ፣ ፍረ ይኮነን ፍረታት ክህልወኒ እዩ። ጥራይ ኣራኽበኒ ዝገበርካ ጌርካ። ግደፍ ኣባዶ ሕልምኻ ምንባር ኣቋርጽ። ናይ ጽባሕ መንገዲ ሎሚ ኢኻ ትጸርጎ። ስለዚ ኣዒንትኻ ኣዚርካ ብኹሉ ሸነኽ ንዓኻ ትበቅዕ ጓል ጠምት። ክልቲኦም ናይ ረብሓ መሓዙት ኣብ ድርፎ መዘናግዒ ማእከል ኣብ ፓርኪን መኪና ኮይኖም ናይ ክፍኣት ዝዝርግሕዎ መርበብ ክሳብ ሎሚ ኣብ ሓደ ምዕራፍ ዘይምብጽሑ ስለ ዘተሓሳሰቦም እዮም ኣብዛ ጽምው ዝበለ ቦታ ኮይኖም ክዘራረቡ ዝመረጹ። ናሆም ኣዒንቱ ናብ ኣጻድፍ ድርፎ ልኢኹ፣ "ተስፋን ሃፋን እኮ ጌርክኒ። እንታይ ዓይነት ጸወታ ኢና ንጻወት ዘለና? ክርዳእኒ ይከኣለን ዘሎ" በለ። ከምቲ እምነት ዘንበርኩልኪ ኣይኮንኩን ብዘስምዕ ቃና። ራህዋ፣ "ዋ፣ እንታይ ደኣ ኾንካ ብሓንሳብ ውድእ ውድእ ኣቢልካዮ? ሲልቫና ክሳብ ክንደይ ገታር ሰብን ዘይትሰምዕን ምዃና ትፈልጥ ኢኻ።" "እወ ይፈልጥ። እሞ እዚ እንዳፈለጥካ ደኣ ንምንታይ ዓቕሊ ምግባር ኣቢኻ?" "እዚ እኮ ዓቕሊ ገይረ። ንሱስ ሓቅኻ ግን ነገር ኣፍቃሪ ኮይንካ እምበር ምጽማም ስኸልይካ እዩ። ዘረባ ገዲፍና ናብ ቁም ነገር እንዶ ንእቶ። እንታይ ዶ ዝተረፈሎ እዩ? ኣጆኻ ተወዲኡ እንድዩ። እታ ልብኻ ዝበሃጋ ዝጸበቐት ሲልቫና ኣብ ሕቑፍኻ ትኣትወሉ ናይ መዓልታት እዩ። እመነኒ፣ መዓልታት እውን ነዊሕ እዩ። እንድሕር ምስ ሜሮን ወዲኣ እኮ ምሳያ ክትከውን ዘለዋ። ክሳብ ባዕላ ትድውለልካ ስቕ በል ከይትርብሻ ኢልክኒ። ሰለስተ ብሃንቀውታ ተጸበየ። ዝኾነ ንልበይ ዘረስርስ ነገር ግን ኣይረኸብኩን። እዚ ኩሉ ግዜ ሓሊፍካስ ሕጂ ኣብ ድሮ ዓወትና ተስፋኻ ተዃዒ? ልበይ ብፍቕራ ከመይ ኢሉ ዓቢዱ ኣሎ? ዝተረዳእኪ ይመስለኒ እንደሎ ራህዋ። ከምኡ እንተዘይከውን እሞ ኣብ ግዜ ቃንሳኻ ምሳኻ ደው ኣይምበልኩን ነይረ። ኣሻብ ደኣ ንጽቡቕ ኣጥፊእካዮ። ከምዚ እንተኾይንካ ንመሓዛይ ምስ ወነንካያ ቆሊሕ ኢልካ ከም ዘይትጥምተኒ ፍሊጥካኒ ኣለኻ። እዋ፣ እወ። እዚ ኢደይ ራህዋ፣ ኣነ ኸይበልክኒ ዘድልየኪ ዝህበኪ ዶ ኣይኮንኩን? እወ ንሱ ደኣ ግን ምሽ እሞ እንታይ ደኣ ትብል ኣለኺ? ንጸባጸብ እንተልካ ጽቡቕ። ኣነ ጉዳይካን ቅጫኻን ከብስል ነብሰይ ከም ዘዋረድኩ ግን ኣነ ባዕሊ ጥራይ እየ ዝፈልጦ። በለት ብተሪር ድምፂ ርእሳ ብምንቕናቕ ንዓኻ ክሕግዝ ምብጋሰይ የጣዕሰኒ እዩ ብዘስምዕ ቃና። ኖ፣ ዝገበርክለይ ጽቡቕ ረሲዕ ኣይኮንኩን። ነገር ተጸባይ እዩ ሓርቢቱኒ ዘሎ። ድሓር ከዓ ነዛ ግዜ ጸገማ ኣመኽንየ ጽግዕ እንተበልክዋ እዩ ፍቕሪ ናተይ ኣብ ልባ ክበቁል ዕድል ዝረክብ። ስለዚ ሓገዝኪ ከም ቀደሙ የገድሰኒ እዩ ማዓረይ። ንሱስ ጽቡቕ ኣለኻ እንዲኻ? እንተኾነ ግን ልባ ብፍቕሪ ዝቆሰለት ጓል ግዜ የድልያ እዩ። መንፈሳን ስምዒታን ክሳብ ዝረጋጋእ ማለት እዩ። እወ ንሱ ደኣ። ዋ፣ ድሓር ከዓ ስማዕ ባንሆም፣ ንቕጽና ሲልቫና ከም ዘይትፈልጦ ይትኹን። እናፈትውትካ መታን ከተሸቐለካ ኢላ ትገብሮ ተዋስኦ ክህሉ ይኽእል እዩ። ነዚ በዓል ምስ ንስግሮ ኢና ድማ ክንዕወት ንኽእል። ኣይመስለካ ናሆም? በለት ሕርቃና ምልስ ኣቢላ። ምስ ናሆም ምበኣሳ ብዓይኒ ረብሓ ከም ዘየዋፅኣ ኣጸቢቓ ትፈልጥ እያ። ኡፍ ኢሉ ኣዕሚቑ ኣስተንፈሰ። ክሳብ ክንደይ ፍቕሪ ሲልቫና ኣብ ማዕሙቕ ልቡ ኣትዩ የሳጽዮ ከም ዘሎ ንምግላጽ። ኩሉ ዝበልክዮ ሓቂ እኳ እንተኾነ፣ ዳግማይ ሜሮን ንይቕሬታ ዝኸውን ግዜ ከይረኸበ እንከሎ፣ ጉዳይና እንተዘየሳሊጥና ማይ ዓሚኽና እውን ክንተርፍ ንኽእል ኢና። በለ ዝነበሮ ተስፋ ሙሉእ ብሙሉእ እኳ እንተዘይቀሃመ፣ ነገራት ከምቲ ዝበሃጎምን ዝሓለሞምን ስለ ዘይኮኑ ግን ስክፍትኡ ሙሉእ ነበረ። ነገራት ብፍርሒ ተወጢርካ ይትሓዞም በለት። ኣብ ገጹ ተንብቦ ዝነበረት ናይ ሕርቃን ስምዒት ርያ። ንሜሮን ዝኸውን ክፉት ልቢ የብላን። ኣብ ጥቓኣ ከቕርብዎ ዝኽእሉ ኩሎም መንገድታት ርጊጣቶም እያ በለት ብርእሰ ተኣማንነት። ኣነ ጓለይ ክልተ ክልተ ኮይነ። ዋ፣ ተባዕ ኣይሞተ፣ ፈራሕ ኣይሞተ፣ ላንጋ ላንጋ ሞተ ይብሉ ቦታትና ክምስሉ። ሕጂ ኸዓ ንስኻ ትባዕ ክትዕወት እንተኾይንካ በለቶ ኣዒንታ ናብ ገጹ ልኢኻ። ሲልቫና ኣብ ቤታ እቱ ምስ በለት ነታ እግሪ እግራ ዝሰዓበት ወላዲታ መልሲ ከይሃበት ናብ መደቀሲ ክፍላ ብምእታው ሙሉእ ነብሳ ናብ ዓራት ወደቐት። ብሕርቃን ዝኣክል ልባ ውትፍ ውትፍ ይብላ ነበረ። እንታይ ዝበልዎ ዕድል እዩ ዝወደይ? ልዕሊ ነብሰይ ጽባቕቲ ዓዲለ ክንሰይ ፍቕሪ ምስላጥ ከኣበየኒ? እዚ ኩሉ ትገብረኒ ዘለኻ ኸኣ ሜሮን ኢኻ። ኣነ ምሳኻ ክነብር ወዲኤ ነይረ። እንተኾነ ንስኻ ትሰምዓኒ ኣይከኣልካን። ድሌታተይ እውን ከተማልኣለይ ኣይከኣልካን። ኣነ ወናኒ እንዳ ቡቲክ ወይ እንዳ ወርቂ ረኺበ ሸነን ክብል እዩ ኣብ ኣእምሮይ ብስእሊ ዝመላእክዎ። ንስኻ ግን እንዳ ፎርኖ ኮይንካ ትውንን። ባህገይ እውን ክውን ክትገብረለይ ኣይከኣልካን። ካብ መወራዘይ መሓዙተይ ዝኸውን ዋላ ምስ ዘይፈትዎ ሰብ ክምርዓው ይሕሸኒ። ሕጂ ሓዲኡ ክውስን ኣለኒ። ከምዚ ኢለ እሞ ኸኣ ምስ ማማ ኣየዋጻንን እዩ ብምባል ኣብ ውሽጣ ዝርብሻ ዝነበረ ሕርቃን ንምውጻእ ኡፍ ኢላ ኣዕሚቓ ኣስተንፈሰት። ኣብ ክልተ ተቐርቂረ ነዛ ቅሳነት ስኢነ ክነብር ኣይኮንኩን። እዛ ዘይትድገም ህይወተይ ኣብ ገምገም ተገማጊማ ናብ ዘብሎን ዝውስኖን ጠፊኡኒ ኣሎ። ናይ ማማ ዘረባ ኸኣ ኣብ ርእሲ ሽግረይ ሽግር ኮይኑኒ ኣሎ። ሓጺረ ዶ ኸኣ ካብዚ ገዛ ክስወር? ድሕሪ ሰብ ተሪፈ። ሰብ ከኣ ብዘይካ ዘይተመርዓኺ እምበር ሰሪሕኪ ትኣትዊ ኣለኺ ንፍዕቲ ይብልኒ እዩ። እንታይ ከም ዝገብር እኮ ጠፊኡኒ ወይ ኣነ ርግምቲ። ኦፋ ኩርሱስ ዕድል ሒዘ እምበር ተፈጢረ። ዋ እተን ትማሊ ዝንዕቀን ዝነበርኩ መሓዙተይ ደኣ ኣይኩለን እንድየን ዘቕንእ ሓዳር መስሪተን ዘለዋ ብምባል ብኽልተ ኢዳ ጸጉሪ ርእሳ ኣብ ምምንጫጭ ተጸምደት። ሕርቃና ንምውጻእ። ተስፋይ ኣብ ስራሕ እንከሎ ደጋጊማ ቴሌፎኑ ትድውል እኳ እንተነበረ ስርሑ ኣቋሪጹ ግን ኣይተቐበላን። ስርሑ ምስ ወደአ ቴሌፎኑ ከፊቱ ስም ደዋሊ ምስ ረኣየ ክምስ በለ። መደወሊ መልጎም ጠዊቑ ድማ ኣብ እዝኑ ኣጸግዓ። ዮናስ፣ "ሄሎ ተስፋይ ሓወይ፣ ደጋጊመ ደውለልካ እየ ኣይተቐበልካንን?" "እወ ኣብ ስራሕ እንድየ ነይረ እምበር እሰምዓ ነይረ እየ።" "ኣው ጉድ፣ ጽቡቕ። እወ ሓቅኻ ኣብ ስራሕ እንተ ነይርካሲ ብዝኾነ እንታይ ደለ መስለካ፣ እቲ ትካል ጽባሕ ክምረቕ እዩ። ስራሕና ብወግዒ ንምጅማሩ ድማ ተዳሊና ኣለና። ሰው ኣብዚ ድሙቕ ዕለት ናይዚ ትካልና ምሳና ሓቢርካ ክትውዕል እየ ደለየ። ድሓር ከኣ ነዞም ሰራሕተኛታት ተመክሮኻ ተካፍሎም። ብዓቢኡ እዚ ትካል እውን ናትካ እዩ። ኣይመስለካን?" "ኦ ብጣዕሚ ጽቡቕ። በል ሰናይ ምጅማር ይግበረልኩም። እዛ ዘለኽዋ ስራሕ ኣብ እንግዳዓይ እንድያ ወዲቓ ዘላ። ብዝተኻእለ መጠን ግን ምስኻ ክውዕል ክፍትን እየ።" "ኣታ እንታይ ኢኻ ትብል ዘለኻ? ዋ ከም ጓና እምበር ተቐይርካ። ቁሩብ እባ ሕስብ ኣብል፣ ዕድልካ ዘጸብቕ ትካል ከፊተ ንዓ ዋና ኩን እንተበልኩኻስ ናይ ካልእ ሰብ ተገዛኢ ምዃን ይሕሸኒ ትብል?" "ዮናስ ሓወይ ኣይትጋገ፣ ንስኻ ኢኻ ትጋገ ዘለኻ።" "በል ደሓን፣ እንታይ እሞ ክብለካ እየ? ሓቂ ዘረባ እናጥፋእካ ደኣ እንታይ ከ ክትብል?" "ሓደ ነገር ክትርድኣኒ ዝደልየካ ነገር ኣሎ።" "እንታይ እሞ ክርድኣካ እየ?" "ኣብዚ ዝሰርሓሉ ትካል ሰራሕተኛ ዘይኮንኩ ዋና እየ።" "ሃ፣ ሕጂ ከተእምነኒ ኢልካ ዘይከውን ዘረባ ኣይትዛረብ። ስጋ እንተወደቐት ሓመድ ሒዛ ትትስእ ከም ዝበሃል ኣይሰማዕካን ዲኻ? ንዝኾነ ንሓውኻ ዘይሓገዝካ ንመን ኢኻ ትሕግዝ?" "ኣብ ዓለም ናይ ስጋ ሓዊ ጥራይ ኣይኮነን ሓዊ። ኣብ ህይወት ንዓኻ ዝመስልን ንኽትዓቢ እውን ተራ ዝጻወትን ካብ ሓዊ ፈሊኻ ኣይረአን እዩ ዮናስ። ስለዚ ተሓዘለይ ንዘረባኻ ኣይድግፎን እየ። ርእየካ እንድየ ዘለኹ ወዲ ደኣ ዘይጠዓኻ ዘለኻ። ብዝኾነ ዘረባ እንተብዚሕና ዋጋ ዘለዎ ኣይኮነን። እንተጥዒሙካ ኣብቲ ድሙቕ ጽምብል ጽምብር በል።" ተስፋይ እታ ቴሌፎን ምስ ተዓጽወት ንእለት ርእሱ ብምድናን ኣብ ከቢድ ሓሳብ ተሸመ። ብሕርቃን ንድድ ኢሉ ነታ ኣብ የማናይ ኢዱ ዝነበረት ኖክያ ዝዓይነቱ ሞባይሉ ናብ ባይታ ብምድርባይ ሕርቃኑ ገለጸ። "እንታይ ዝበልዎ ሽግር እዩ ወደይ እዚ? ጽባሕ ንግሆ ኸኣ ንወለደይ ወድኹም ከምዚ ኢሉኒ፣ ከምዚ ገይሩኒ እናበለ ድቃስ ክኸልኦም እዩ። ከመይ ኢለ እሞ ነዛ ኣብ ጭልምልም ዘላ ትካል ገዲፈያ ክኸይድ? እኹላት ሰራሕተኛታት እኳ ዘይብልና። ነገራት ዶ ወደይ ስቕ ኢሎም እግሪ እግርኻ እናሰዓቡ ሰላም ይኸልኡኻ እዮም። ኣቶ መስፍን ከኣ ሕጂ ክኸይድ ተኢለዮም ጽልል ክብሉ እዮም። እዚ ኩሉ ትማሊ ሜሮን መደቀሲ ክፍሊ ፈሊለይን እልቢ ዘይብሉ ክዳውንቲ ዓዲግለይንሲ ኢዱ ክሰብሮ? ናይ ብሓቂ ዓለም ጎደሎ እያ። ኣብ ውሽጠይ ንዝሓደረ ሓጎስ ንእለት ቅንጥጥ ኣቢላ ወሲዳትለይ። እንታይ እየ ዝገብሮ? ኣብ ቀራና መገዲ እምበር ደው ኢለ ናበይ ከም ዘብል ጠፊኡኒ" ብምባል ዓይኑ ዓመተ ዓለም ጸልሚቱኒ እዩ ብዘስምዕ ቃና። ዝኸበርኩምን ዝኸበርኩምን ዝኸበርክንን ተኸታተልቲ መደባትና መበል 11 ክፋል ተኸታታሊት ዛንታና ስውር ህያብ ኣብዚ ክንዛዝም ኢና። ምርኻብና ኣብ መበል 12 ክፋል እዩ ክኸውን። ክሳብ ሽዑ ሰሰናዩ።